ሰላም ዝኸበርኩም ተኸታተልቲ መደባት ራድዮ ኤረና፣ ብፍላይ ድማ መደብ ኣብ ግዜና፣ እዚ ወትሪ ዓርቢ በዚ ሰዓት እዚ ኣብ ራድዮ ኤረና ዝፍኖ መደባት እዩ። ምሳኹም ዝጸንሕ ኣዳላዊ ኣቕራቢ ሽሻይ ገብረሃንስ እየ። ንሎሚ ዕዱም ኣሎኒ። ዕዱመይ ተስፋይ ኣለም ካብ እስራኤል እዩ። ኣብ እስራኤል ብዛዕባ ዘሎ ምዕባለታት፣ ብፍላይ ትማሊ ብዛዕባ ዝተወሰነ ውሳነን ዝጸደቐ ውሳነን ኣሎ። ንዕኡ ኣመልኪቱ ክዕለኒ እዩ። ቅድሚ ሕጂ እውን ኣልዒልናዮ ነይርና እዚ ነጥብታት እዚ። እንታይ ሃስያ ይህልዎ፣ ስለምንታይ ከምኡ ውሳነ ተወሲኑ ዝብል ብዝርዝር ክዕለኒ እዩ። እቲ ንሎማዓንቲ ንሪኤሉ ብሰለስተ ኣንግል እዩ። በቲ ናይ ኣብ ስልጣን ዘሎ መራሒ ብናታንያሁ ማለት እዩ፣ በቶም ተቃወምቲ ብህዝቢ ከዓ ብዓብዩ ማለት እዩ፣ ብሳልሳይ ከዓ በቶም ኣንጻር እስራኤል ከም በዓል ኢራንን ሕዝቡላህን ዝኣመሰሉ ከዓኒ ከመይ ረኺቦም ኣለዉ ነዚ ውሳነ እዚ ዝብል ብሰለስተ ኣንግላት ክንሪኦ ክንፍትን ኢና። ተስፋይ፣ ዕድመ ኣኽቢርካ ስለ ዝመጻኻ ኣመስግነካ። ሕጂ ብዛዕባ እቲ ዘለኩም ናይ ቃልሲ ምዕባለታት ክትነግረኒ እሞ ናትካ ደረጃ እውን ድሕሪኡ ብቐጥታ ናብቲ ንሎሚ ከም ኣርእስቲ ሒዝናዮ ዘለና ክንሰግር ኢና። ኦኬ፣ የቐኔለይ ሓው ሽሻይ። መጀመርያ እቲ ዝገበርካለይ ክብሪ ቁሩብ ኣፍልጦ ኣለዎ ኢልካ ዝገበርካለይ ዕድመ ብክብሪ እየ ዝሪኦ። ቀጺለ ከምቲ ኩሉ ግዜ ብዝሓለፈ እውን ዝተዘራረብናሉ፣ እቲ ውድባዊ ቃልሲ ኣብ ጽቡቕ ደረጃ ኣሎ። ብፍላይ ምስዚ ሕጂ ዝኸይድ ዘሎ ናይ ፈስቲቫላት ናይ ህግደፍ ዝኸይድ ዘሎ ሓፈሻዊ እቲ ናይ ደንበ ፍትሒ ዘሎ ምብርባር እውን ኣዝዩ ተስፋ ዝህብ እዩ። ስለዚ ኣብ ጽቡቕ ደረጃ ኢና ንዛረብ ዘለና። እቲ ዘቤታዊ ኩነታት ናብዚ ናይ እስራኤል ብመሰረቲ ዝበልካዮ ወይ ቀሪብናዮ ዘለና ንሎማዓንቲ ንዛተየሉ ግን ንሱ እዩ። ብዙሕ እቲ መሰረታዊ ባህርያት ኣይቀየረን ኣሎ። ግን እንታይ እቲ መፍትሒ ክርከቦ ይኽእል ነይሩ ዶ? ከመይ ከይዱ እቲ ኩነታት ግን በቲ ራይት ዊንግ ወይ በቶም ዝያዳ ኣኽረርቲ ዝበሃሉ ናይዚ ክፋል ናይዚ መንግስቲ ዝያዳ ብኦም ዝድፋእ ዘሎ እዩ። ኣብ ውሳነታት እውን በፂሑ ኣሎ ማለት እዩ። ኣብ ምንታይ ውሳነ እዮም በፂሖም ዘለዉ ሕጂ እቶም ናይ የማን ሓይሊ፣ እቲ ቢቢ ዝበሃል መራሒኡ ሊኩድ ፓርትን ምስኡ እውን ሓደስቲ ፓርቲ ተፀንቢሮሞ ዘለዉ ኮይኖም ነቲ ውሳነ ዝወሰንዎ ሰብ መታን ክበርሃሉ፣ ብዘይካ እቲ ኣብ እስራኤል ዘሎስ ብዛዕባ ናይ እስራኤል ብዙሕ ሰብ ብዙሕ መረዳእታ ኣለዎ ኢለ ኣይኣምንን። ከም ኣብኡ ከም ዘለኹም መጠንን ኣብ ዓለም ከዓኒ ሓድሽ ዲሞክራሲያዊት ዝነበረት ሃገር ናብ ከምዚ ዓይነት ስጉምቲ ትኣቱ ዘላ ከም ምዃና መጠንን ኣገዳሲ እዩ እቲ ሰብ ክፈልጦ ካብ ዝብል ሃቐና እየ ዝዛረብ ዘለኹ። ስለዚ እንታይ ተወሲኑ ትማሊ፣ ዋላ እኳ እዚ መደብ ድሒሩ ክፍኖ እንተኾነ ግን ብዕለት ናይ ትማሊ ማለት እዩ ዕለት 25 እንታይ ተወሲኑ፣ እንታይ ሃስያ እዩ ዘለዎ፣ ብኡ ክንጅምሮ። እወ፣ እቲ ቀንዲ ዝተወሰነ ውሳነታት ናይ ትማሊ መጀመርያ እቲ ላዕለዋይ ቤት ፍርዲ ኣብቶም ሪዝናብልነስ ዝብልዎም ወይ ምኽንያታውነት ወይ ርትዓውነት ኣለዎም፣ ኣንጻር ዘይርትዓዊ ወይ ዘይምኽንያታዊ ነገራት እንተኾይኑ ጣልቃ ይኣቱ ነይሩ እቲ ላዕለዋይ ቤት ፍርዲ። ስለዚ ንዕኡ ጣልቃ ንኸይኣቱ መንግስቲ ይኹን ባይቶ ዝመሰሎ ንኽውስን ዝሕግግ እዩ ጸዲቑ ዘሎ። ምስኡ ተኣሳሲሩ ዝኸይድ እውን እዚ እቲ ናይቶም ናይ ላዕለዋይ ቤት ፍርዲ ኣመዳድባ ናይ ላዕለዋይ ቤት ፍርዲ ዘለዉ ደያኑ ኣብኡ እውን ብባይቶ ሞር ብባይቶ ክኸውን ዝብል እማመታት ይቐርብ ኣሎ። ንሱ እውን ናብ ምውሳኑ ገጹ እዩ ማለት እዩ። ዛጊት ግን እቲ ቀዳማይ ውሳነ ዝሓሊፉ ዘሎ ኣብ ዘይምኽንያታዊ ውሳነታት ምስ ዝሓልፍ ጣልቃ ዝኣትዎ ዝነበረ ንኣብነት ዝክር ኢኻ ናይ በዓል ኣርያ ደሪ ዝበሃል ሚኒስተር ውሽጣዊ ጉዳያት ዝነበረ ማለት እዩ። ኣቐዲሙ እውን ብኮራፕሽን ተኣሲሩ ዝነበረ እዩ። ተኣሲሩ ፍርዲ ወዲኡ ወፂኡ ከም ብሓድሽ ተወዳዲሩ ናይ ሻስ ማለት እዩ፣ ናይዞም ስፋራዲ ኮይኑ ናይ ሃይማኖት ውድብ እዩ። ከም ብሓድሽ ክኣቱ ደልዮም ሚኒስትሪ። ስለዚ ብዙሕ ገበናት ስለ ዘለካ ፌር ኣይኮነን ንስኻ ኣብ ስልጣን ክትመፅእ። ስለዚ ንፁግ እዩ ንስኻ ናብ ስልጣን ክትመፅእ ተባሂሉ ካልእ ካብቲ ናቱ ፓርቲ ካልእ ሓሊፉ ነቲ ፖዚሽን ወሲድዎ ማለት እዩ። ስለዚ ካብ ከምዚ ዓይነት ኩነታት ዋላ ንነታንያሁ እውን ተደጋጋሚ ክስታት ስለ ዝቐርቦ ካብዞም ጉዳያት እዚኦም ናፃ ዝገብር ውሳኔ እዩ ሓሊፉ ዘሎ። ሕጂ እቶም ዘይምኽንያታውያን ዝብልዎም ዘለዉ እቲ ፓርላማ ወይ እቲ ክነሰት ሲ ዘይምኽንያታውያን ጉዳያት ቤት ፍርዲ ጣልቃ ከይኣተወ ንሕና እቶም ክነሰት ወይ እቶም ፓርላማ ክንውስኖ ኣለና ዝብልዎም እንታይ እንታይ ምኽንያታት እዮም? ወለሲ ዘይምኽንያታት ተባሂሎም ዝልክዑስ እንታይ እዮም? በቲ ዘለካ ተመክሮን ኣፍልጦን እዚ ናይ ስደተኛታት ጉዳይ ክነእትዎ ኢና ኦፍኮርስ፣ ምክንያቱ እቲ ኣብ ስልጣን ዘሎ ገዛኢ ፓርትን ቢቢ ከዓ ባዕሉን ኣብ ዘለዎ ዓመታት እዩ ናይ ኤርትራውያን ህይወት እውን ተመሳቒሉ ዝኩሉ ሽግር ተቓሊዑ ዘሎ። ሕጂ እዚ ኸ ከም ዘይምኽንያታዊ ክሕሰብ ማለት ድዩ? ማለት ካብ ተመክሮኻን ካብ ትዕዝብትኻን ዘይምኽንያታዊ ዝብልዎስ ነየናይ ዛዕባታት እዩ? እወ፣ ሕጂ ብመሰረቱ እቲ ውሳነ ናይ ባይቶ እንታይ ድዩ እቲ ኣቃውማ ናይ እስራኤል እንተርኢናዮ፣ ሓደ ቅዋም የብላን ዝዓዲ። ኮሞን ሎውስ ዝበሃሉ 13 ዓንቀፃት ዝሓዘ ሕግታት እዩ ዘለዋ። ልክዕ ከም ናይ ዓዲ እንግሊዝ እዩ ተወሲዱ እቲ፣ ምክንያቱ ቅድሚ እስራኤል ምቋማ ኣብዚ ዓዲ ብማንዴት ልክዕ ከምቲ ኣብ ኤርትራ ዝነበረቶ እንግሊዝ ወታደራዊ ምምሕዳር እንግሊዝ ካብዚ ዓዲ እውን ስለ ዝነበረ ካብኡ ቀዲሖም ከም መበገሲ ፕላስ ናይ ጅውሽ ዘሎ ስርዓተ ክብርታትን ካልእ ነእትዮም እዮም ነቲ ኮመን ሎውስ ወይ መባእታዊ ወይ መሰረታዊ ሕግታት ኢሎም ኣቐሚጦሞ ዘለዉ ማለት እዩ። ስለዚ ኣብዚ ሙሉእ ኣይኮነን። እቲ ባይቶ በቲ ሓደ ቅዋም የብላን፣ ናይ እስራኤል እቲ ሓደ ፀገም ኮይንዎም ዘሎ። በቲ ሓደ ከዓ ቸክ ኤንድ ባላንስ ዝገብር ሓይሊ የለን። ንኣብነት ናይ ኣሜሪካ እንድሕር ርኢናዮ ኮንግረስ ኣሎ፣ እቲ ፕሬሲደንት ኣሎ፣ መንግስቲ ዝሓዘ ማለት እዩ። ኮንግረስ ባይቶ ኣሎ፣ ፕላስ ሴነት ከዓ ኣሎ ማለት እዩ። ቸክ ኤንድ ባላንስ ዝገብር ነቲ ኣብ ርእሲኡ ቅዋም እውን ኣሎ። ኣብ ናይ እስራኤል እቲ ቅዋም ኩሉ ግዜ በቲ ሓጋጊ ኣካል እናተመዓራረየ ዝኸይድ እዩ። እቲ ባይቶን እቲ ብሓፈሻ እቲ ክኔሰት ወይ ባይቶ ንብሎ ናይ እስራኤል 120 ዝኣባላት እዩ። ካብዚ 161 እንድሕር ረኺብካ ኢኻ መንግስቲ ትሰርሕ። ስለዚ መንግስቲ እንተሊካ እቲ ባይቶ ዋላ 50 ሰብ ይቃወም ብዘየገድስ እቲ ውሳነታት እንዳሓለፈ እዩ ዝኸይድ። ስለዚ ሓደ ናይቲ መንግስቲ ሙሉእ ስልጣን ኣለዎ። እቲ ሓደ ዘውሕሶ ዝነበረ ነቲ ዴሞክራሲ እቲ ናይ ናይ ሓጋጊ ኣካል እዩ። ላዕለዋይ ቤት ፍርዲ ዝነበረ ላዕለዋይ ቤት ፍርዲ። እወ፣ ሕጂ ነዚ ላዕለዋይ ቤት ፍርዲ ዝገብሮ ዝነበረ ከዓ መሊሶም ንዕኡ ናብ ምንታይ እዮም ዘእትውዎ ዘለዉ? ስልጣኑ ክጎድል። ስልጣኑ እንድሕር ጎዲሉ ቸክ ኤንድ ባላንስ ዝበሃል የለን ማለት እዩ። ኩሉ ግዜ ኣብ ሓደ ንኣብነት ራይት ዊንግ ኣለዉ፣ ዝመሰሎም ገይሮም እታ ዓዲ ናብ ደስ ዝበሎም ክመርሕዋ ክእሉ እዮም ማለት እዩ። ስለዚ እቲ ዝመፅእ ዘሎ ብፖለቲካዊ ዓይኒ እንድሕር ርኢናዮ ኣብ መንጎ እቲ ፀጋማውን የማናውን ክንፍታት ናይቲ ባይቶ እዩ ዝኸይድ ዘሎ። ኣብኡ ምስ ሰዓሩ እቲ የማናዊ ክንፊ ኣብቲ ባይቶ ስለ ዝሰዓረ ሕጂ መንግስቲ እውን ተኺሉ ስለ ዘሎ ነቲ ለውጢ ከምፅእ እንድሕር ኮይኑ ናበይ ተመጣጢሩ ከይዱ? ናብ ላዕለዋይ ቤት ፍርዲ ማለት እዩ። እዚ ላዕለዋይ ቤት ፍርዲ ከዓ እንታይ እዩ? ዝበዝሕ ናይ ሞያውያን እዩ፣ ፕሮፌሽናልስ እዮም ማለት እዩ። ስለዚ ኣብ መንጎ ፖለቲከኛታትን ኣብ መንጎ ፕሮፌሽናልን ኣብ መንጎ ሞያውያንን ኣብ መንጎ ፖለቲካውያንን ዝካየድ ዘሎ ኩናት እዩ ማለት እዩ። ምናልባት ክሳብ ትማሊ ብዘሎ ውፅኢት ሲ እቶም ፖለቲከኛታት እዮም ተዓዊቶም ዘለዉ ኣብ ልዕሊ እቶም ሰብ ሞያ፣ ኣብ ልዕሊ እቶም ናይ ሰብ ሕጊ ሞያ ብሓደ ወገን፣ ኣብ ልዕሊ እቲ ህዝቢ እስራኤል እውን በቲ ካልእ ወገን። እቶም ናይ ፀጋም ፖለቲካ ንብሎም ዘለና ከም ፖለቲከኛታት መወዳድርቶም ስለ ዝኾኑ እስከ ደሓን ንርኣዮም ብሓደ ወገን። እቲ ላዕለዋይ ቤት ፍርዲ ዝበሃል ዘሎ እቶም ብሞያ ነቲ ስራሕ ዝሰርሕዎን ብሓላፍነት ናይቲ ሃገር ከዓ ዝያዳ ካብ ፖለቲካ ነፃ ኮይኖም ሓላፍነታዊ ስራሕ ዝሰርሑን እቲ ህዝቢ ከዓ ብዓብዩን እዮም ሕጂ እቶም ሓደጋ ዝወድቆም ዘሎ። ኦልሬዲ ከዓ ተወሲኑ እዩ ብናይ ትማሊ ዕለት ከምዚ ዝረኣናዮ ዜና ማለት እዩ። ሕጂ እንታይ ክመፀካ ደልየ፣ ቅድሚ ናብቲ ናይ እስራኤል ህዝቢ ዘርኣዮ ተቃውሞ ኣብ ስደተኛታት እንታይ ሃስያ ይህልዎ ኢልካ ትኣምን? እወ፣ መበገሲኡ ሓደ ካብቲ ሰለስተ ዓበይቲ ነጥብታት ቀንዲ እውን ነዚ ዘወዓውዖ እዚ ናትና ጉዳይ እዩ። ናትና ጉዳይ ትዝክር ኢኻ፣ ብዙሕ ግዜ ክሰጉና ይደልዩ ነይሮም። ጠጠው ዘብሎ ዝነበረ ከዓ ፔቲሽን ይቐርብ። ድሕሪ እቲ ፔቲሽን ንዕኡ ርእዩ ምስ ዓለማዊ ሕጊ እውን ኣወዳዲሩ ምስቲ እስራኤል ዝፈረመትሉ ናይ 1951 ኣብ ግምት ኣእትዮም ንዕኡ ካንስል ገብርዎ ነይሮም ማለት እዩ። መሊሶም እንደገና እቲ ባይቶ ይውስን፣ እቲ ላዕለዋይ ቤት ፍርዲ ከዓ ካንስል ይገብር። ተደጋጋሚ ከምዚ ስለ ዝነበረ ሓደ ካብቲ ጠንቂ እዚ ንባይቶ ዘዝወሰኖ እንድሕር ደኣ ካንስል ዝገብሮ ኮይኑ ንሕና ምውሳንና ትርጉም የብሉን። ስለዚ እዚ ከይትንክፎ ትዝክር ኢኻ፣ ኣየለት ሸከድ ሚኒስተር ፍትሒ ከላ ሓደ ፕሮፖዛል ኣቕሪባ ነይራ። እንታይ ኢላ? እንተወሓደ ዝወሰኖ ባይቶ ሲ ላዕለዋይ ቤት ፍርዲ ን4 ዓመት ከይተንከፎ ሱቕ ክብል ኣለዎ ዝብል ሓሳብ መፂኡ ነይሩ። ንሱ እውን ሕጋዊ ኣይኮነን፣ ንሱ እውን ሰብኣዊ ኣይኮነን። ንሕና ሲ ዋላ እቲ ሪዝናብል ዝበሃል ንሱ እዩ ማለት እዩ። ሪዝናብል ኢሉ ዝሓሰቦ እቲ ላዕለዋይ ቤት ፍርዲ ኣካል ማሕበረሰብ ዓለም ኢና። እሞ ድማ ምስ ሞራል ናይ ህዝቢ እስራኤል ምስ ዘጋጠመና ሽግርን ህዝቢ ዓለም እውን ዝሓለዮ ነቲ ኩነታትና ርእዩ እውን ኣብ ምምስራት ሃገረ እስራኤል ይኹን ኣብ ድሒሩ ዝመፀ ዕቑባ ምሃብ ንእስራኤላውያንን ዝተዋፅኦ ታራ ፕላስ ምስቲ ሃይማኖታዊ እምነት እውን ንባዕሉ እዚ ኩሉ ምስ ሞራል ዝኸይድ ስለ ዘይኮነ ክፍትሑ ኣለዎም ተባሂሉ እዚ ናይ ሆሎት ዝነበረ ተፈቲሑ ማለት እዩ። ግን ነቲ ውሳነ ናትና ጠጠው ንምንታይ የብሎ ተባሂሉ እዩ። ፈጢርሉ ነቲ ኣብ ስልጣን ዘሎ መንግስቲ። እወ፣ ስለዚ ነቲ መሰረታዊ ፕሪንስፕል ነቲ ላዕለዋይ ቤት ፍርዲ እንድሕር ደኣ ጥሒስካ ዋላ ምስቶም ካልኦት ነጥብታት ካልእ እቲ ተወሳኺ ዝመፅእ ዘሎ ምስ ናይ ፍልስጤምን ምስ ናይ ምክልኻል ናይ እስራኤልን ተኣሳሲሩ ዝመፅእ እውን እዩ። ምስ ሰፈራታት ኣይሁድ ጅዊሽ ኣብ መሬት ፍልስጤም ናይ ቅድሚ 67 ኣብ ፍልስጤም ዝነበረ ድሕሪ ኩናት 67 ተታሒዙ ዘሎ መሬት ኣብኡ ከባቢ ፍርቂ ሚልዮን ዝኾኑ እስራኤላውያን እውን ስለ ዘለዉ ምስዚ እውን ኩሉ ተኣሳሲሩ ዝመፀ እዩ። ግን ናትና ካብቶም ጎሊሖም ዝረኣዩ ጠንቂ እዩ ማለት እዩ። ማለት ተስፋይ ሕጂ ክኸልፈካ ረታ ግበረለይ። ነቲ ስደተኛ ሲ ቅንጣብ ትኣክል መሰል ኣይሃብዎን። መሰል ንክረክብ ኣፋፍኖት እውን የብሉን። ኮይኑ ግን ነታ ቅንጣብ ትኣክል መሰል ዘይሃብዎ እውን ክነፍግዎ እዮም ዝደልዩ ዘለዉ። እንታይ እዮም ካብቲ ዘይሃብዎስ እንታይ እዮም ክኸልእዎ እሞኒ? ኣይሃብዎን እኮ ካብ መጀመርትኡ። እንታይ ንክኸልእዎ እዮም ከም ዝቃለሱ ዘለዉ? እቲ ግርምቢጥ ናይቶም መራሕቲ እዩ ክሳብ ሕጂ ዝገርመካ ማለት እዩ። ንህፃናት መሰል ኣይሃብዎን፣ ንዓበይቲ መሰል ኣይሃብዎን፣ ንክወፅእ፣ ንክኣቱ፣ ንክዓቢ ብዙሕ መሰል ኣይሃብዎን። ሕጂስ ካብኡ ሓሊፎም ሲ እንታይ ንክገብርዎ እዮም ዝቃለሱ ዘለዉ? እዚ ሓደ ካብቲ ዘይርዳእካ እዩ። ዝኾነ ሰብ እውን ክርድኦ ዝኽእል ኣይመስለንን። እዚ ህይወቱ ምስቅልቅል ኣትዮምሉ ዘለዉ ቆልዓ ሰበይቲ ዓብዪ ንእሽተይ ሲ ንክንደይ ዓመታት ሓንቲ መሰል ከይሃብዎ ኮፍ ኣቢሎሞ እንዳሃለዉ ከለውስ ካብኡ ንላዕለስ እንታይ እዮም ክገብርዎ እሞ ዝደልዩ ዘለዉ? እስከ እንታይ እዩ ዝፅበዮ? እስከ ብናትካ ኣናብባ። እወ፣ እቲ ዝፅበ ምናልባት ናይ ብሸነኽ ኤርትራውያን ክንሪኦ ከለና ካብቲ ከምኡ ዝበሉ ዳርጋ ኣብ ዝሓለፈ ብፍላይ ካብ ኣብ ዝሓለፈ 10 ዓመት ዳርጋ ፍርቂ ወፂሎም እዩ። ዳርጋ ፍርቂ ዝኸውን ወፂኡ እዩ። ሕጂ እንታይ እዩ እቲ ምስኡ ተስፋታት ክህልዎም ይኽእል እዩ። መሊሶም እውን ፀቕጢ ክፈጥሩ ይኽእሉ እዮም። ክሳብ እቲ ናይ መጨረሻ ምናልባት ክንደይ ክሳብ ዝተርፍ፣ 1000 2000 ክሳብ ዝተርፈሎም ከምኡ ክፀንሑ ይኽእሉ እዮም። ብድሕሪኡ ግን እቲ 1000 ድዩ 2000 እንድሕር ተሪፉ ምናልባት ምስ ኣረገ እውን እዩ ክኸውን ዝኽእል። ኖርማል መንበሪ ከምዚ ናይ ዓመት ናይ ገለ እንዳሓደሰ ዝብሎ ከምኡ ዓይነት ክመፅእ ይኽእል ይኸውን። ግን ብሕጂ እውን እዚ ተዓዊቱ ዘሎ እዚ ናይ ላዕለዋይ ቤት ፍርዲ ጉዳይ እንድሕር ደኣ ከምቲ ንሶም ዝደልይዎ ኮይኖም ንዓና ኣዝዩ ኣሸጋሪ እዩ። ግን ንዓና ጥራይ ዘይኮነ ንዕኦም እውን ኣዝዩ ኣሸጋሪ እንደኾነ እዩ ክኸይድ። ንምንታይ እዩ? ከምዚ ንብሎ ዘለና ውሑሳት ሃገራት ኣለዋ። ንኣብነት ሽወደን ካብተን ውሑሳት ሃገራት እየን። እቲ ስርዓተ መንግስቲ ኣቃውምኡ ብገሊኦም ራዲካል መፂኦም ኣንፃር ስደተኛታት መፂኦም ዝቕይርዎ ወይ ካልኦት ሓይልታት መፂኦም ዝቕይርዎ ቅልጥፍ ኢሎም ዝቕይርዎ ኣይኮነን። መብዛሕትኡ ናይ ሃገራት ምዕራብ ማለት እዩ። ኣብዚ ቁሩብ ናይ 4-5 ዓመታት ዝተረኣየ ምናልባት ብምብራቕ ኤውሮጳ ዘሎ ከም በዓል ፖላንድ፣ ከም በዓል ሃንጋሪ ከምዚ ዓይነት ከምዚ ናይ እስራኤል ተመሳሳሊ መንግስታትን እቲ ባይቶ ብከምኦም ኣኽረርትን መፅኡ እዩ ማለት እዩ። ንዕኦም ግን ኣብዚ ኣብ እስራኤል ግን ከም ሃንጋሪ ወይ ከም በዓል ፖላንድ ኣይኮነን ናይ እስራኤል። ናይ እስራኤል ኣዝዩ ሰንሲቲቭ ወይ ኣዝዩ ተነቃፊ፣ ኣፋፊ። ተነቃፊ ቦታ ዘለዉ፣ ተነቃፊ ፖለቲክስ ዘለዎም፣ ልዕልታ እዛ ትፈልጣ ንእሽተይ ዓዲ ግን ብዓለም ደረጃ ዘለዋ ፅልዋ ኣዝዩ ዓቢ ዝተኣሳሰረ ቁጠባን ዲፕሎማስን ዘለዋ እያ። ስለዚ እንድሕር ቶታሊ ናብቲ ባይቶ ኮይኑ እሞ እቲ ናይ ላዕለዋይ ቤት ፍርዲ እቲ ሓደ ቻምበር፣ ሓደ ቻምበር እዩ ዘለዋ ወይ ድማ ሓደ ከምዚ ሴነት ወይ ሓደ ኮንግረስ ወይ ሓደ ባይቶ ጥራይ እዩ ዘለዋ ማለት እዩ። ክኔሰት ጥራይ እዩ ዘለዋ። እዚ ክኔሰት እዚ እቶም 64 እዮም ኣድሚፆም ትማሊ። እቶም ካልእ ኩሎም ኣኼባ ረጊፆም ወፂኦም ብዜሮ እዩ ነይሩ ማለት እዩ። ባይኮት ገይሮሞ ወይ ነፂጎሞ እዮም ወፂኦም። ድምፂ እውን ኣይሃቡ። ስለዚ እዞም 64 ንኩሉ እንዳወሰንዎ እንተኸይዶም ዝመፅእ ሳዕቤን ኣዝዩ ሓደገኛ እዩ ዝኸውን። ስለዚ እቲ ናይ ሞያዊ ክፋል ናይቲ ናይ ላዕለዋይ ቤት ፍርዲ ንብሎ ዘለና ኩሎም ሞያውያን እዮም፣ ናይ ሕጊ ምሁራት እዮም፣ ኩሉ ዝፈልጡ ሰባት እዮም። ናይቶም ሞያውያንን ናይ ፖለቲከኛታትን ብሓንሳብ ዝነበረ ባላንስ ዝነበረ ናይቲ ሓደ እንድሕር የንቆልቁል ኣልዩ ኮይኑ ኣብ መጨረሻ ናበይ ዝመፅእ ከምዚ ናይ ኣብ በዓል ኢትዮጵያ ዝረአ ዘሎ ናብ ኤርትራ ገፀ ያበላ እምበር ኣብ መጨረሻ ዳ ንሱ ድሒሩ ማለት እዩ። ንሱ ከም ብሓድሽ ንሱ ናይ መጨረሻ እንድዩ። ናይ ኢሳያስ ናብ መጨረሻ ናብ ፋሚሊ ናቱ እያ ወዲቓ ናይ ባዕሉ ማለት እዩ። ያ እቲ ተስፋይ ሓወይ እቲ ቤት ፍርዲ ሲ ተዘዋዋሪ መንገዲ ስልጣን የብሉን ኢና ንብል ዘለና ሕጂ። እወ ኣብቶም መንግስታዊ ጉዳያት ስልጣን ዘይብሉ ኮይኑ ካብቲ ናይ ውልቀ ሰባት ሓሊፉ ልክዕ ከምዚ ናይ ኤርትራ ማለት እዩ። ኣብ ኤርትራ ዝፋትሑ እንተልዮም ገለ እንተልዮም ከምኡታት ይዳኒ እዩ እቲ ዘሎ ስማዊ ቤት ፍርዲ ማለት እዩ። ካብኡ ዝሓልፍ ዝተኣሰረ ሰብ ንምንታይ ተኣሲሩ ኢሉ እሱር ናብ ቤት ፍርዲ ክቐርብ ግን ርኢና ኣይንፈልጥን። ስለዚ ምናልባት ብውልቂ እሱር ክቕርብዎ ብውልቀ ሰባት ክመፅእ ይኽእል ይኸውን። ብደረጃ መንግስቲ ብደረጃ ፖሊሲ ግን ኣብ ፖሊሲ ኢዱ ከም ዘየእቱ እዩ ዝግበር ዘሎ። እዚ ፖሊሲ እንድሕር ከምኡ ኮይኑ ከዓ ምስ ማሕበረሰብ ዓለም ክኸድዎ ዝግብኦም ሪሌሽንሽፕ ወይ ምስኦም ዘሎ ዝምድና ምትእስሳር ኣብ ፀገም እዩ ዝወድቕ። ድሮ ናይ ዓበይቲ ካምፓኒታት ዘለወን ምትእስሳር ምስ እስራኤል ከቋርፅኦን ዳግመ ግምት ክገብራሉን ይዛረብ ኣለዋ። ስለዚ ብቁጠባ ቁጠባ ናይ እስራኤል ሲ ኣብ ዝቕፅል ኣዋርሕ ውሑስ ኣይኮነን። ድሮ እውን ሸክል ብመንፅር ባጤራ ናይ ዶላር ምቁልቋል ከም ዝረኣየ ብዜና ከታተሎ ነይረ። ድሮ ኣብ ውሱናት ሰዓታት ማለት እዩ ትማሊ። ሕጂ እዚ ትብሎ ዘለካ ሃስያ ቦትኡ ኮይኑ እቲ ህዝቢ ወይ ከዓ እቶም ናይ ፀጋም ፓርቲ ወይ ምንቅስቃሳት ከመይ የርእይዎ ኣለዉ ተቃውሞ? ከመይ ኣሎ እቲ ማለት ትሪኦ ብዓይንኻ ከመይ ኣሎ? እወ ንሶም ብጣዕሚ እዩ ኣብ ከቢድ ቅልውላው እዩ ዘሎ። ሕጂ እቲ ከቢድ ቅልውላው ዘብል ሓደ ናይቲ ህዝቢ ናይ ገዛ ርእሲ ፀገም እንድዩ። ፀገም ክብለካ ከለኹ ኣብቲ ምርጫ ክኸውን ከሎ ምሻለ ዓቲቡ እቲ ምርጫ ዝካየድ ዘሎስ ኮላይ ንዕኡ ዝትንክፍ ምዃኑ ይርድኦ ኣይኮነን። ከምዚ ናይ ኤርትራውያን እዩ። እቲ ሓደ ክእሰር ከሎስ ንዕኡ ዝትንክፍ ኮይነ ይስምዖ። ኣብ ዝባኑ መምስ ወረደ እዩ ይርድኦ፣ ብድሕሪኡ ሆይ ይብል ማለት እዩ። ድሓር መጨረሻ ተናሓ ወሲዶመን ይኸውን ማለት እዩ። ሕጂ እንታይ እዩ እቲ ናይ ፀጋማዊ ክፋል ናይቲ ሕብረተሰብ ንሱ ዝበዝሐ እዩ ኣብ እስራኤል እንድሕር ርኢናዮ። ግን ድማ ምርጫ ክኸውን ከሎ ከልቢ ሒዙ ናብ ባሕሪ ናብ ገለ ከሕምብስ እዩ ዝኸይድ፣ ኣይመርፅን። በንፃሩ እዞም ናይ ሃይማኖት ዘለዉ 20 ፐርሰንት ገሊኦም ዝሽፍኑ፣ ካልኦቶም ኣዝዮም ናይ የማን ዘለዉ ቆልዓ ቁልዒቶም እቲ ዝኣኸለ 18 ክመርፅ ዝኣኸለ ኩሎም ወፂኦም ጉዳይ ኢሎም እዮም መሪፆም ዝኸዱ። That's why እዮም እቲ ዝበዝሕ ወናብር ዝረኽብዎ። ደሓር ምስ ኮነ እንታይ መፅዩ? ንሶም ቶም በቲ ሓደ ወገን ኣብ መንጎ ሊበራልን ዓቀባውን እውን ክንብሎ ንኽእል ኢና ማለት እዩ። እቶም ዓቀባውያን ወይ እዞም ሊኩድ ንብሎም ዘለና ብዙሕ ለውጥታት እዮም ከምፅኡ ዝደልዩ። ንኣብነት ናይ ተልኣቪቭ ዘለናዮ ከተማ ኣብ ግዜ ሸባት ወይ ቀዳም ጠቕሊሉ ጠጠው ክብል ዝኾነ ንግዳዊ ኣገልግሎት ክህሉ የብሉን እዮም ዝብሉ። ስለዚ እዚ ሓደ ካብቲ ንነዊሕ ግዜ ካታዕ ዝነበረ ሓደ እዩ ማለት እዩ። ካልእ እዞም ናይ ሌዝቢያንስ እዞም ገይ ዘለዉ ኣብ ዓለም እቲ ዝበዝሐ ሴርሞኒ ዘካይድሉ ኣብዚ እዩ። እዚ እውን ምስ ዓወት ናይዚኦም ዓብዪ ዕንቅፋታት ከጋጥሞ እዩ ማለት እዩ። ንባዕሉ መሰል ናይ ደቂ ኣንስትዮ ንባዕሉ፣ ምክንያቱ ሞር እቶም ኣብ ሃይማኖት ዘለዉ ስለዚ ድራይቭ ዝገብርዎ ዘለዉ ነቲ ስልጣን ነቲ ኩነታት ዝህሉ መሰል ናይ ደቂ ኣንስትዮ ብመንፅሩ ብከምቲ ሰጊምዎ ዝነበረ ኣብ እስራኤል ኣዝዩ ፅቡቅ ዝኾነ ናብ ኢኳሊቲ እኳ እንተዘይበልና ኢኩተቢሊቲ ምሻሎ ዝተመጣጠነ ናይ ስራሕ መሰላት ዝነበረን እዩ። ስለዚ ብመንፅር እዚ ሕጂ ዝመፅእ ዘሎ ተዓቃባዊ ባህሊ ናብ ምንታይ እንታይ ዓይነት ፅልዋ ክፈጥር ይኽእል ኣብ ናይ መሰላት ደቂ ኣንስትዮ እውን ከምኡ ተመሳሳሊ ማለት እዩ። ስለዚ ጥራይ ኣብቲ ስደተኛ ዘይኮነ ንባዕሉ ኣብ ናይ ዓረብ ሕብረተሰብ ክህሉ ዝኽእል ፀገማት ኣዝዩ ብዙሕ እዩ። ምክንያቱ እቲ ማጆሪቲ ሩል ዝብል ዴሞክራሲ ብዘይ ስርዓት፣ ዴሞክራሲ ንባዕሉ ንዴሞክራሲ እንዲና ንቃለስ ዘለና፣ ግን ስርዓት እንተዘይብሉ ዴሞክራሲ ንባዕሉ ሓደገኛ እዩ። ምክንያቱ ዋላ ንኸይድ ናብ በዓል ጀርመን በዓል ሂትለር ክመፁ ከለዉ ስቕ ኢሎም ዲክታተር ኮይኖም ኣይኮኑን መፂኦም፣ ብምርጫ እዮም መፂኦም። ስለዚ እቲ ማጆሪቲ ኣብ ጌጋ ክመፅእ ከሎ ናብ ሓደጋ እዩ ዝወስድ። ምክንያቱ ህዝቢ መብዛሕትኡ ግዜ ኣብቲ ኣድህቦኡ ኣብቲ ዕሙቕ ዝበለ ፖለቲክስ ስለ ዘየለ ንፉዕ ዝተዛረበ እዩ እንታይ ሽሙ ዝገብሮ ቀልጢፉ ዘብሎ። ሕጂ ካብ ፈላጥ ዘይኮነ ዝመርሓካ፣ ንኣብነት እዚኦም ሞያውያን ንብሎም ዘለና ፈላጣት እዮም። ፖለቲከኛ ግን መብዛሕትኡ ግዜ ፍሉጥ እዩ እምበር ፈላጥ ክትብሎ ኣይትኽእልን ኢኻ። ማለት ኣካል ናይቲ ፖለቲክስ እንዲና፣ ግን ሞር ዝዛረብን ዘድምዕን ካሪዝማ ዘለዎ ምሻሎ ንሱ እዩ ሞር ነቲ ህዝቢ ድራይቭ ዝገብሮ። ዋላ ናትና ናይ ኤርትራ ፖለቲክስ እንተሪእና ከምኡ እዩ ተመሳሳሊ ማለት እዩ። እቲ ናይ ሞያዊ ክፋል ሕብረተሰብ ከመዛዝን ዝኽእል ሞር ሞያኡ ዝኾነ ንሱ እናተሓተ እቲ ፍሉጥ ነቲ ፈላጥ እንዳፀቆጠ ይኸይድ ማለት እዩ። ስለዚ እቲ ፍሉጥ ዝውስኖ ውሳነ ኣብ ልዕሊ እቲ ፈላጥ እውን ስለ ዝኸውን፣ ኣብ ልዕሊ እቲ ብሓፈሻ ኣብ ልዕሊ እቲ ሕብረተሰብ ስለ ዝኸውን ኣብ ኣዝዩ ከቢድ ሽግር የውድቐካ። ሕጂ ብሓፈሽኡ ኣብቲ ህዝቢ ክፈጥሮ ዝኽእል ተፅዕኖ ብመንፅር ደቂ ኣንስትዮ፣ ብመንፅር እቶም ናይ ተመሳሳሊ ፀወታ ዘለዎም፣ ብመንፅር እቲ ናይ ተልኣቪቭ እውን ሻባት ወይ ከዓኒ ከምዚ ንሕና ሰንበት ንብሎ ማለት እዩ ዕፁው ክኸውን። በዚ ኣብ እስራኤል እቲ ቀዳም ዕፁው ስለ ዝኾነ ዝበዝሕ ሰብ ኣብ ደገ ዘሎ ዘይክፈልጦ ስለ ዝኽእል እየ ዝዛረብ ዘለኹ። ሕጂ ኣብ ተልኣቪቭ እውን ከምኡ ይነበረ፣ ሕጂ እውን ኣብ ተልኣቪቭ ከምኡ ክህሉ ከም ዝደልዩ ትገልፀለይ ኣለኻ። ሕጂ ኣብቶም ዓረብ ከ፣ ዓረብ እስራኤላውያን ከ እንታይ ፍሉይ ወይ ከዓ እንታይ ተወሳኺ ተፅዕኖ ይፈጥረሎም ኢልካ ትኣምን ካብ ትዕዝብትኻ? እወ፣ ኣብቲ ዓረብ ናይ እስራኤል ክንብሎም ከለና ክልተ ክፋላት፣ ክልተ ኣረዳድኣታት ኣሎ። ሓደ እቲ ዓረብ ክርስትያን ኣሎ፣ እዚ ከባቢ በዓል ናዝሬት ገለ ዘለዉ፣ ከምኡ እውን ኣብ ገለ ክፋል ናይ ጀሩሳሌም ዘለዉ። ገለ ከዓ እዞም መብዛሕትኡ ብደቡብ ዘለዉ ብበዓል በርሸቫ ካብኡ ከምኡ ኢልካ ዘሎ ከባቢታት ከዓ እዚኦም ዓረብ ኮይኖም ሞስሊም እዮም ማለት እዩ። ሕጂ ኣብቶም ዝበዝሑ እቶም ክርስትያን ዝሓሸ ናብራ ዝነብሩ እዮም። ማለት ትምህርቲ ኣለዎም ቁሩብ፣ መብዛሕትኦም ሓካይም ዝፀንሑኻ ካልእ ዝፀንሑኻ ብሞያኦም ዝነብሩ ንሶም እዮም። ንሶም እዮም ኣብዚ መንግስትታት ክወዳደሩ ቁሩብ ፈንጠርጠር ዝብሉ ነይሮም ማለት እዩ። እቶም ናይ ዝበዝሑ በዚ ካብ ያፎ ኣትሒዝካ ንታሕቲ ንንየ ዘለዉ ናይ ሞስሊም ክፋል ሕብረተሰብ ግን ሞር ኣብቲ ምምሕዳር ከተማታት ዘለዉ ውድድራት እዮም ዝወዳደሩ ነይሮም። ምክንያቱ ብዝሒ ቆልዑ ስለ ዘለዎም ነቶም ቆልዑ ናይ ትምህርቲ ናይ ጥዕና ክጎድለሎም ኣብቲ ናይ ምምሕዳር ከተማ ኣብኡ ሞር ፎከስ ገይሮም እዮም ዝወዳደሩ ነይሮም ማለት እዩ። ሕጂ እንታይ ዝመፅእ ዘሎ እዚ ዝበዝሕ ክፋል ናይቲ ዓረብ ኩሎም ይሁዲ እዮም፣ ዋላ ሓንቲ ንዓና ዝውክሉ ይኮኑን እንዳበለ እዩ ፀኒሑ። ኣብቶም ከምዚ ዝብሉ ዝነበሩ ብዙሕ ለውጢ የለን። ዋላ ናይ የማን ኮይኑ ናይ ፀጋም ኮይኑ እስራኤላዊ እስራኤላዊ እዩ ዝብል ከም ሓሳብ ኣቐሚጦሞ ስለ ዝፀንሑ ብዙሕ ኣይኮነን። ኣበይ ፅልዋ ዘምፅእ ብፍላይ ኣብቲ ናይ ከም እዞም ከባቢ ናዝሬት ዘለዉ ናይ ቁሩብ ትምህርቲ ሞያ ገለ ዘለዎም ክፋል ሕብረተሰብ ግን ንሶም ኣዝዩ ሃሰያ ክወርዶም እዩ ማለት እዩ። ማሲ ኣብቲ ዝኸይድ ዘሎ ጥርጣረ ክመልኦም፣ ጥርጣረ ክገብረሎም ትፅቢት ዘሎ እዩ ማለት እዩ። ፅቡቅ። ሕጂ ፅቡቅ ገሊፅካለይ ኣለካ። ናብቲ ናይ ፀጥታ ጉዳይ ክንከይድ ኢና። ናይ ፀጥታ ክብለካ ከለኩ ሕጂ እቲ ኣብ ናይ ሕዝብላህ እውን መግለፂ የውፅእ ነይሩ። ኣዝዩ ማለት ብንዕቀት ዝመልኦ እውን እዩ እቲ ዝዛረቦ ዝነበረ። ሕጂ እሱታት ሓደ ንእስራኤል እንታይ ፀልዋ ምስዚ ዘሎ ሓድሽ ውሳነ ማለት እዩ። ብኢራን እውን ተመሳሳሊ እቲ ብደገስ እሱ ክህሉ ዝኽእል ወይ ከዓ ሰብ እውን ክግምቶ ዝኽእል ወይ ክፅበዮ ዝኽእል እዩ። እዚኦም ከመይ እዮም ዝንበቡ ዘለዉ ወይ ንስኻ ከመይ ኢኻ ተንብቦም? እንታይ ረብሓ እዮም ዝረኽቡ እቶም ንብሎም ዘለና ናይ ኢራን ኮነ ናይ ሕዝቡላህ ወይ ናይ ፍልስጤም ተንቀሳቐስቲ ናይ ሓርነት እውን? ኣብዚ ክልተ እዩ። ኩሉ ግዜ ሳዕቤን ኣለዎ። ሳዕቤን ዘይብሉ ይንኣስ ይዓቢ እቲ መጠን እዩ ዝፈላለ እምበር ሳዕቤን ኣለዎ። ሓደ ብውሽጢ እስራኤል፣ ኣብ ውሽጢ እስራኤል ሲ ከባቢ 12,000 14,000 ዝኸውን እዚ ዕቑር ሰራዊት እንብሎ ማለት እዩ። ዝበዝሑ ድሕሪ 40 45 ምስ ተጣየሱ ማለት እዩ፣ ምስ ተሰደዱ እንዳተመላለሱ ነቲ ምክልኻል ይሕግዙ እዮም ኣብዚ ዓዲ ማለት እዩ። ኣብ ዓመት ክልተ ሰሙን ሰለስተ ሰሙን ከከይዶም ይሰርሑ እዮም። ከባቢ 12 ዝኾኑ ብዙሓት ቮለንተሪ ኣለዎ ኣብቲ ብነፃ ድሌቶም ዘገልግሉ ማለት እዩ። ንወርሒ ንገለ ዘሰልጥኑ ሞያውያን ብፍላይ ከም ፓይሎት ኣብ ገለ ሚሳይላት ዝሰርሑ ዝፀንሑ ዝተፈላለዩ ማለት እዩ። እዚኦም ከቋርፅዎ እዮም ሕቶ ሓቲቶም ማለት እዩ። ሕጂ ዝበዝሑ ሞያውያን እዮም ኣብቲ ምክልኻል ከዓ ዓንዲ ሕቆ ዝነበሩ እዮም ማለት እዩ። እዚ ሓደ ካብቲ ዝሽርሸር ዘሎ ክብርታት ማለት እዩ ሓደ። ካልእ እቲ ሞራል ናይቲ ፀላኢ ሰራዊት። ሞራል ናይቲ ሰራዊት ተመሳሳሊ ሕጂ ዝተኸፋፈለ እዩ ሞራል ናይቲ ሰራዊት። ገሊኡ ምስዞም ናይ የማን ዝኸይድ ኣሎ። ምክንያቱ ሓንቲ ካብቶም ተባእሶም ዘላ ምናልባት ንፍልስጤም እንድሕር ቀቲሉ ሲ ኣብ ቤት ፍርዲ ቀሪቡ ሙሉእ ካሕሳ እውን ዝኸፍለሉ ኣጋጣሚታት ነይሩ እዩ ማለት እዩ። ድሕር ፀገም ሰሪሑ እቲ ወተሃደር ናይ እስራኤል። ስለዚ እንድሕር ከምዚ ኮይኑስ መን ደኣ ክዋግአልና ዝብሉ እዮም ተማኽረርቲ መፂኦም ዘለዉ ምስ ናታንያሁ መንግስቲ ተኺሎም ዘለዉ። ንዕኦም ኣብ ፍሉይ ቤት ፍርዲ ደኣ እምበር ብከምዚ ዓይነት ክቃልዑ የብሎምን። እንድሕር ከምኡ ኮይኑ ጠጠው ኢሉ ክሳብ መስዋእቲ ክኸይድ ዝኽእል ወታደር ክንሃንፅ ኣይንኽእልን ዝብል እዩ እቲ ሓደ ካብቲ መካትዒ ናቶም። ሕጂ ብካልእ ኣዘራርባ ሲ እቲ ወተሃደር ክሳብ ክንደስ ዝበሎ ግፍዕን ክንደስ ዝበሎ በደልን ኣውሪዱ ኣብ ፍልስጤማውያን ይኹን ኣብ ስደተኛታት ይኹን ኣብ ገለሲ እቲ ቤት ፍርድስ ክሳብ ክንዱ ሓለፋ ህበሎ ማለት እዩ። እዚ ከዓ ንባዕሉ ነቲ ወተሃደር ወይ ነቲ ፖሊስ ኮይኑ ዝሰርሕ ዘሎ ናፅነት ዝህብ፣ ነቲ ግዳይ ዝኸውን ዘሎ ከዓ መሊሱ ግዳይ ዝገብር እዩ ዝኸውን ዘሎ ማለት እዩ። እወ፣ ሕጂ ነቲ ግዳይ ዝብልዎ ዘለዉ ቴሮሪስት እንድዩ ዝበሃል ዘሎ ማለት እዩ። ስለዚ ኣብ መንጎ ቴሮሪስት ክትብሎ ቴሮሪስት እንታይ እዩ? ናፃ ተቃውሞኡ ዝገልፅ ዘሎ ሰብ ከ እንታይ እዩ? ኣብኡ ክትፈልዮ ኣጸጋሚ እዩ ማለት እዩ። ምኽንያቱ ክቐትለኒ መጺኡ ወይ ክትኩሰለይ እዩ ወይ ተፈንጃሪ ኣለዎ ወይ ገለ ዝተፈላለዩ ምኽንያታት ስለ ዝመጽእ፣ ከምዛ ቅዱመ ይሕሰም እያ ትኸውን ዘላ ማለት እዩ። እሱ ማለት እንዴ፣ እቲ ወተሃደር ብዝበሎ እዩ ነገር ዝጸድቕ ዘሎ ማለት እዩ። ክቐትለኒ ሓሲቡ እንድሕር ኢሉ፣ ሽጉጥ ርእየሉ እንድሕር ኢሉ፣ ወይ ከምዚ ፈቲኑ እንድሕር ኢሉ ሲ፣ እቲ ጉዳይስ በቲ እሱ ዝብሎ ዘሎ እዩ ዝዓርፍ ዘሎ ማለት እዩ። እቲ ላዕለዋይ ቤት ፍርዲ ሃልዩ ነቲ ጉዳይ ርእዩ፣ ናይ ምእራም ስጉምቲ ኣይወስድን ዘሎ ማለት እዩ። እወ፣ ኣብ ፍሉይ ቤት ፍርዲ ጥራይ ክመጽእ ኣለዎ። ካብ ኩሉ ወታደራዊ ቤት ፍርዲ ኮይኑ ንዕኡ እውን ኣረኣእያ ተገይሩሉ፣ መቸም ከም ሻሙ ንክሕለፍ እዩ እቲ ብሓፈሻ። ስለዚ ምስታ ናይ እንታይ ሽሙ እንድሕር ኣወዳዲርናዮ ምስቲ ናይ ኤክስተርናል ትረት ዘሎ ናይ ደገ ተጻብኦ ዘሎ፣ ኢራን ኣላ ከም ዝሓለፈ 20 30 ዓመት ከም ታሪኻዊት ጸላኢት ተቐሚጣ ዘላ። ወላ ከምኡ እዚ ደቡባዊ ሊባኖስ ዘለዉ፣ ሓማስ እውን ኣለዉ፣ ዝተፈላለዩ እስላሚክ ጅሃድ ካልኦት እውን ብዙሓት ኣለዉ። እዚኦም ከዓ ዝያዳ ሞራል ረኺቦም ኣለዉ። ኩሉ ግዜ እቲ ናይ ጸላኢኻ ሞራል ሓፍ እንተኢሉ ብኡ መንጽር እቲ ናይ ኣድማዕነቱ ሓፍ ዝብል ማለት እዩ። ስለዚ እዚ ብሓፈሻ ንዕኦም ክንደይ ጸላኢኻ ይመውት ኣሎ በሎ ሓመድ ድበ ንቕበሮ ዓይነት እንድሕር ኢልካዮ ንሓደ ኣብ ስምዒት ዘሎ ክፋል ሕብረተሰብ ሞር ዝያዳ ተስፋ ይቆርጽን ኣሎ ጸላኢኻ ማለት እዩ። ተስፋ ይረክብ ኣሎ። ተስፋ ምስ ምርካብ ሕጂ ክሃንጾ ዝኽእል ሓይሊ ንባዕሉ ቀሊል ኣይኮነን። ምስ ክልቲኦም ኣወዳዲርካ፣ በቲ ብኣኻ ክሳራ ቁሩብ ለጠቕ ክብል ከሎ ሞራል፣ በቲ ጸላኤ ኢልካ ተቐምጦ ከዓ ሓፍ ክብል ከሎ ሞራል፣ ንባዕሉ ቀሊል ኣይኮነን ጽልዋ ዝሕድር ኣብቲ ኣብ ኮይኑ ግን በቲ ናይ እስራኤላውያን ስነ ልቦናን በቲ ናይ እስራኤላውያን ንእስራኤል ንዓዶም ዘለዎም ፍቕርን ኣብ ግምት ኣእቲና እዞም ሕጂ ዝብሎም ዘለኻ 12,000 ልዕሊኡን ምኩራት ወይ ከዓ ቁር ሰራዊት ዝነበሩ ዘምፅዎ ዘለዉ ናይ እምቢታ ጠለብን ኣብ ኩሎም እቶም ወታደራት እውን ከምኡ ተፅዕኖታት ወይ ከምኡ ስምዒታት ከም ዘሎን ክትገልፀለይ ፀኒሕካ። ግን እቲ ናይ ቢቢ መንግስቲ ኸ ማለት ሲ ቀሊል ተራ ድዩ ዘለዎ ንሃገርኩም ትከላኸልዎ ንሃገርኩም ኢሉ ከእምኖምስ ኣይክእልን ድዩ? ዋላ እኳ እቲ ዝገበሮ ስጉምቲ ዘሕፍር ምዃኑ እንዳኣመነን ወይ ከዓ ንረብሕኡ ምዃኑ ብዙሕ ሰብ እንደተረድኦን ሲ ፋይናሊ ከም በዓል ኢራን ከም በዓል ሕዝቡላህ እስራኤል ንክወሩ እንድሕር መፂኦምስ መንግስቲ እስራኤል ወይ ከዓ ናይ ፓርላማ እስራኤል ወይ ክነሰት ከም ስለ ዝገበረናስ ኣይንከላኸልን ክብል ዝኽእል ወይ ክብሉ ዝኽእሉ ዶ ይመስለካ? ማለት ኣሚኖም ክመልስዎም ዝኽእሉ ዶ ኣይመስለካን? መጨረሽትኡ እታ ኩሉ ግዜ ዝፈርሕዋ እሳ ድሕነት እያ። እታ ህላወ ናይ እስራኤላዊ ኣብ እስራኤል እያ። ሕጂ ዋላ እኳ እዚ ዘሎ ሕጂ ነቶም ንብሎም ዘለና ተስፋ ዝህብ እንተመሰለ ወይ ብከምኡ እውን ተገለፅዎ፣ ኣብ መፍትሒ ክመፁ ኣይክእሉን ኢልካ ዶ ትኣምን? ወይ ከዓ ርእይቶኻ ክትነግረኒ። ኣብ መፍትሒ ክመፁ ዝኽእሉ ኮይኑ ይስምዓኒ። ኣብ መፍትሒ ክመፁ እዮም ማለት ገለ ክፋሉ፣ ብፍላይ ኣብዚ ናይ ሕጂ ናይ ፖሊሲ እንታይ ሽሙ ዝቕይርዎ ኮይኑ ኣይስምዓንን እዩ። ግን ድማ ምናልባት ኣብቲ ናይ ምምራፅ ናይ ደያኑ ኣብ ምቋም ኣብኡ ምናልባት ከምቲ ዝነበሮ ክቕፅል ከፍቅዱ ይኽእሉ ይኾኑ እዮም ማለት እዩ። ማለት እንታይ ኢሉ ኣሎ? ክሳብ ወርሒ ሕዳር ኣቢሉ ሲ ናይ ኮምፕሮማይዝ ግዜ ኣለና ግዜ ኢሉ ዋላ ቢቢ እውን ከምኡ ተዛሪቡ ማለት እዩ ናታንያሁ። ድሓር ፀቕጢ ኣሎ። ንባዕሉ እዚ ኣብ ናይ ኣሜሪካ ዘሎ ዝዓበየ ናይ ጁዊሽ ኮሚኒቲ ዓብዪ ፀቕጢ ይፈጥር ኣሎ። ንባዕሉ ፕሬዚደንት ባይደን እውን ከምኡ ናብ ኮንሰንሰስ ናብ ስምምዕ ክትመፁ ኣለኩም፣ ለውጢ ሲ ብኮንሰንሰስ እንተኾነ እዩ ተመራፂ ዝብል ርእይቶታት ይመፅእ ኣሎ። ከምኡ እውን ብውሽጢ ንባዕሉ እዚ ናይ ማሕበር ደያኑ ናይ እስራኤል ሲ ከባቢ 70,000 ደያኑ ዘጠቓለለ ዝሓዘ እዩ። ስለዚ ቀሊል ኣይኮነን እቲ ውሽጣዊ ፀቕጢ ዘሎ፣ ምስኡ ምስ ቁጠባ ተኣሲርና ከዓ ልዕሊ ዝኾነ። ምክንያቱ ናይ እስራኤል ጉዳይ ሞር ናይ ቱሪዝም ጉዳይ እዩ። ኣብ ቱሪዝም መሰረት ዝገበረን ምስ ሃይቴክ ዝመፀ ንሰን እየን ቀንዲ። እዞም ዓዲ ሕጂ እዮም ጋዝ ዘምፅኡ ዘለዉ፣ ሕጂ እዮም ጋዝ ክሸጡ ገለ ዝጅምሩ ዘለዉ እዚ ማእከላይ ባሕሪ እምበር ሪሶርስ ዘይብላ ዓዲ እያ። ቁጠባኦም እዚ ዳርጋ ዝበዝሕ ሚእታዊት ናብ ደገ ዝጠመተ እዩ፣ ናብ ደገ ዝዓለመ እዩ። ናብ ደገ፣ ብራቮ፣ ናብ ደገ ዝጠመተ እዩ። እቲ ናብ ደገ ዝጠመተ ኣብ ከምዚ ዓይነት ክራይሲስ ኣብ ከምዚ ዓይነት ፀገማት ኣብ ዝመፃሉ፣ ንኣብነት ቱሪዝም እንተኢልና ዓመታዊ ከባቢ 3 ሚልዮን ቱሪስት ይመፁ ናብዚ ዓዲ። ስለዚ ካብዚ ዝመፅእ ኣዝዩ ብዙሕ ቢልዮንስ እዩ ዶላርስ ኣታዊ ዝኸውን። ልዕሊ ዝኾነ ናይ ስራሕ ዕድላት ማለት እዩ። ክንደይ ሆቴላት እየን ዘለዋ ኣብ እስራኤል ሲ ኣዝዩ ዳርጋ ካብቲ መንበሪ ገዛውቲ እተን ሆቴላት ይበዝሓ ማለት እዩ። ስለዚ እቲ ቱሪስት ምምፃእ እንተኣብዩ፣ ከምዚ ዓይነት ሽግራት እንተልዩ፣ ናይ ፀጥታ ሽግራት እንተልዩ፣ ዋላ ሓሲቦሞ ዝነበሩ እዮም ካንስል ዝገብሩ። ካብ ሽወደን ክመፁ ኣይደልዩን እዮም። ማለት ናብ ሪስክ ቦታ ቱሪስት ክትዛወር ኢልካ ኣይትኸይድን ኢኻ። ስለዚ ንኣብነት ኣብ ቱሪስት ዝነበረ ታክሲ ዝሰርሕ ኣብቲ ቁጠባ ንሱ ኣብ ቱሪዝም ዝተመርኮሰ እዩ ስርሑ። ወይተር ድዩ፣ ማናጀር ድዩ፣ ቤት መግብታት ድዩ፣ ካልእ ድዩ፣ እዚ ኩሉ እዚ ጠጠው ይብል ኣሎ። ዓሚል ይስእን ኣሎ። ዓሚል እንተስኢኑ ከዓ ሰራሕተኛ ስራሕ ጠጠው ይብል ኣሎ ማለት እዩ። ፈጥሮ ዝኽእል ኣብቲ ናይ ሽቕለት ኣልቦነት ንባዕሉ ንሱ። ካልኣይ እዚ ናይ ሃይቴክ ስራሓት መብዛሕትኡ ዕዳጋኦም ንኤውሮጳ ንገለ ኮንትራት ዝሕዙ እዮም ነይሮም ማለት እዩ። እንድሕር ከምዚ ዓይነት ፀቕጢ መፂኡ ውሑስ ኣይኮነን እቲ እወ፣ ውሑስ ስለ ዘይኮነ ነቲ ክስሕብዎ እዮም። ሕጂ በዓል ኣብዚ ከባቢኹም በዓል ኣየርላንድ፣ በዓል ስፔን፣ በዓል ፖርቱጋል ናብኡ እዮም ዝጉዕዙ ዘለዉ። ብዝሓሰረ እንታይ ሽሙ የኽፍልዎም ስለ ዘለዉ ማለት እዩ። ስለዚ ዝበዝሕ ካብዚ ሽፍት ገይሩ ናብ ኤውሮጳ፣ ብፍላይ ናብ ደቡባዊ ክፋል ኤውሮጳ ይግዕዝ ስለ ዘሎ ቀሊል ፀገም ኣይኮነን። ከም መከሓሓሲ እንታይ ክብሉ ትማሊ ተዛሪቦም ነይሮም፣ ናታንያሁ ይኹን ዋላ ስሞትሪች ዝበሃል ኣሎ ናይ ፋይናንስ ሚኒስተር። ቁጠባ ናይ እስራኤል ኣዝዩ ድልዱል እዩ ዘሎ። ብዙሕ ጠለባት ናይ ዲፈንስ ማለት እዩ፣ ናይ ምክልኻል ኣፅዋርን ካልእን ክገዝኡ ዝደልዩ ካባና ብዙሓት እዮም። ከምኡ እውን ጋዝ ክንሸይጥ ናብ ኤውሮጳ ጀሚርና ኣለና። ስለዚ ቁጠባና ድልዱል እዩ ዘሎ ኢሎም ከደዓዕሱ ፈቲኖም ኣለዉ። ግን ንሱ ይኮነን፣ ኣኻል ይኮነን ንሱ ማለት እዩ። ስለዚ እቲ ፀገማት እዚ ኩሉ ይመፆም ስለ ዘሎ ቱ ዛት ማች ከምቲ ዝሓሰብዎ ክኸዱ እዮም ዝብል ርእይቶ የብለይን። ሕጂ ኣብዚ መዘሉ 3 ወርሕስ ናብ ዝርርብን ነቲ ሓሳብ ናብ ምቕያርን ክምለሱስ ዕድል ኣሎ ኢኻ ኢልካ ተንብብ ዘለኻ ንስኻ ማለት እዩ። እወ፣ ኣብ ኮምፕሮማይዝ ይብሉ ስለ ዘለዉ፣ እቲ ኮምፕሮማይዝ እንታይ እዩ? ኣብ ሕደገለይ ክሓድገልካ ማለት እንድዩ። ሕጂ ገለ ክፋል ከዕውትዎ እዮም፣ ገለ ክፋል እቲ ጠሊቦሞ ዘለዉ ኸ ጠጠው ከብልዎ እዮም። ነቶም ሰልፊ ዝገብሩ ዘለዉ ገለ ክፋሉ፣ ነቲ ከዓ ገለ ክፋል ናብ ዕርቂ ማለት እዩ ብካልእ ኣዘራርባ። ተረዲእኒ። መስለኒ ብኣይ ወገን ዝነበረኒ ሕቶታት ወዲአ ኣለኹ። ብኩሉ ኣንግላት ዝረኣናዮ ኮይኑ ይስምዓኒ። ዋላ እኳ ኣዝዩ ውስብስብ ዝበለ ስለ ዝኾነ ንኩሉ ብዕምቆት ክንኣትዎ ዘይንኽእል እንተኾንና፣ ግን ብኣይ ወገን ወዲአ ኣለኹ ሕቶታት። እንድሕር ደኣ ንስኻ ተወሳኺ ርእይቶ ኣለካ ኮይኑ ክሰምዓካ። ኣነ እኳ ብዙሕ ዝብሎ የብለይን፣ ግን እቲ ብወገንና ብወገን እስራኤል፣ ኣብ እስራኤል ነብር ኤርትራውያን እቲ ፀገም ማለት ካብ ፓወር ናትና ወፃኢ እዩ። ንሕና ነድምፀሉን ንከላኸሎን ጉዳያት ኣይኮነን። ብሓፈሻ ግን እቲ ዘለና ዲስፕሊን ከም ኩሉ ግዜ ምዕሩይ ክኸውን ኣለዎ። ዝሓሸ ማለት ኣብ ከምዚ ኩነታት ኣላርም ዝገብር፣ ከምዚ መሊሱ ምኽንያት ዝፈጥር ክንሰርሕ የብልናን። ኩሉ ግዜ እሩም ኣካይዳ ክህልወና ኣለዎ። ካብ ብዙሕ ተጓናፅን ካልእን፣ ምክንያቱ ኢሙኒቲ የብልናን። ማሲ ናትና ሶሻል ቤዝ ኣይኮነን እዚ። ሶሻል ቤዝ ናትና ዓድና እዩ ማለት እዩ። ኣብ ዓድኻ ደስ ዝበለካ በል፣ ካልእ በል፣ ዋላ እንተተኣሰርካ ትፍታሕ ማለት እዩ። ፀገም ዘለዎ ኣይኮነን። ምስ ካልእ ዘተኣሰሮ ምክንያታት የለን። እዚ ክብለካ ከለኹ እቲ ከም ከይረሳዕና። ሰላማዊ ዓዲ ከም ዘለና ቆፂረ ማለት እዩ፣ ክህልወና ካብ ዘለኒ ተስፋ። ኣብዚ ግን ኣብ ኩሉ ማለት ከም ናይ እስራኤል ከም ኣብነት ሎሚ ስለ ዘምፃናዮ እምበር፣ ኣብ ኢትዮጵያ ዝኸይድ ዘሎ ኩነታት ንባዕሉ ኣዝዩ ኣሸጋሪ ኩነታት እዩ። ስለዚ ንሕና ሶሻል ቤዝ የብልናን። ኣብ ኣዲስ ኣበባ እንተሊና ሲ ንሱ ናይ ኦሮሞ ቤዝ እዩ እምበር ናትና ኣይኮነን። ስለዚ ቀዳሞት ግዳያት ንኸውን ንሕና ኢና ማለት እዩ። ኣብ ኡጋንዳ እውን ተመሳሳሊ፣ ኣብ በዓል ደቡብ ሱዳን ዝኸይድ ዘሎ ኩነታት እውን ምሕር ረኣዩና፣ ከምዚ ፈንጠዝያን ካልእን፣ ካብዚ ቁሩብ ክንቁጠብ እንተኽኢልና ኣብቲ ቃልሲ መሰረታዊ ናብታ ዓድናን ከም ደስ ዝበለና ክንነብረላ ነታ ዓድና ምስራሕን ክንፅዕር ኣለና። ካብኣ ሓሊፍና ግን ድሕነት እዩ ክቐድም ዘለዎ። ኣብ በብዘለናዮ ሃገራት ትሕትና ምግባር ኣገዳሲ እዩ። ኣነ እዚኣ ክትብል እደሊ። ሽሺ ከምኡውን ሬድዮ ኤረና። ኣነ ኣዝየ የመስግነካ። እቲ እስራኤል ዘሎ ሰብ ንነዊሕ ዓመታት ኣብ ክንድቲ ክነብሮ ዘይግብኦ ናይ መከራ ናብራ እንዳነበረ ከሎ ሕጂ እውን በዚ ውሳነታት እዚ ተፀልዩ ንኣደዳ ተወሰኽቲ መከራን ተወሰኽቲ ሽግራትን ክቃላዕ ኣይግብኦን እዩ። ንፁህ እዩ። ብዘይካ እቲ ስደተኛ ኮይኑ ምእታዉ ካልእ እዚ ክትብሎ ትኽእል ገበን የብሉን። ብቐረባ ስለ ዝፈልጦ መዋፅኦ ፍጠር ካብ ምባል ሓሊፍና ንብሎ ነገር የለን ንግዚኡ። ኣነ እውን የመስግነካ ተስፋይ። ኦኬ፣ ታንክ ዩ ሽሺ። ኣሜን።